የቐንየለይ። መርሓባ ልኡል፣ መዓደምኩኻ ጽቡቕ ፍቓድካ እንተኾይኑ። እንኳዕ ካባይ ትነውሕ ኣይኮንካ። ክገርመኩም ሲ፣ ደሓን ማዕሪ። ተሰኪፈ ጸኒሐ ከክንድኡ። እተን ቀላሚጦስ ዝመስላ ኣዋልድ ሲ ቅድሚኡ ተገቲረን፣ ቀላሚጦስ ዝኾና ኣብ ቅድሚኡ ተገቲረን ውሒጠንኦ። ዋ፣ መዓስ ደኣሉ ዝረአ ኢለሲ ኣብ ከክንድኡ ተሸጊረ ጸኒሐ። ደሓን እተዋ ግን ሰተት ኢለን ከይደን። ከመይ ኣለኻ? ጽቡቕ። ነዊሕ ኮይኑ ማለት፣ ብዘይካ ኣብ ሬድዮ ሓሓሊፉ፣ ከም ቀደምካ ኣብዚ ዓውዲ ናይ ስነ ጥበብ ኣይቀጸልካን ዲኻ ወይስ ካልእ ቢዝነስ ጌርካ ኮንካ ኢኻ? እዛ ክንደርፋ ዝጸናሕና እያ። ቁሩብ ኣብ መርዓ ስለ ዘድሃብኩ፣ ኣብቲ ካልእ ዘንጊዐ ጸኒሐ፣ ግን ይንቀፈላ፣ ክቕጽሎ ከም ምዃነይ ከኣ እነግር ማለት እዩ። መርሓባ። ልኡል፣ ኣነ እውን እፈልጥ፣ ካብ ነዊሕ እዋን፣ ካብ ቅድሚ ናጽነት ኣትሒዝካ ኣብ ኣሜሪካ ኢኻ ትነብር። እወ። ትቕመጥ ዶ ሓይሽ? ትነብር ቁሩብ ኣጸግም እዩ። ትቕመጥ። ሕጂ ኣነ እንታይ እየ ከገናዝብ ዝደሊ ዘለኹ? ካብ ኣሜሪካ ናብ ዓድኻ ኤርትራ ክትምለስ ከለኻ ዝህልወካ ስምዒት እንታይ ፍልልይ ኣለዎ? ፍልልይ ይስምዓካ ዶ? እንታይ እዩ ኸ እቲ ፍልልይ? እዚኣ ዓባይ ሕቶ እንድያ። ሕጂ ምግናን ከይመስል እምበር፣ ኣነ ነብሰይ ወኪለ ናብዚ ገጽካ ክትሓስብ ከለኻ ዝስምዓካ ባህታስ ሓጎስሲ ናይ ብሓቂ ወሰን የብሉን። ምናልባት ሕጂ ኣብዚ ኮይነ ክዛረብ ከለኹሲ ከምዚ ቀሊል ክመስል ይኽእል። ስደት ግን እወ ቀደም ከይድናዮ፣ ሕጂ ግን ዓድኻ ዝመስልዎ የለን። ኣነ ኸኣ ዓደይ ክምለስ እየ ኩሉ ሻዕ ዝሓስብ፣ ሰያ ኸኣ ትምኒተይ ማለት እዩ። እወ፣ ዓድኻ ኸ ንኽትምለስ ከ ዘጣጣሕካዮ ባይታ ኣሎ ዶ ሕጂ? እወ፣ ኣነ ማለተይሲ ኣብዛ ዓዲ ቤት ገይረ ኣለኹ። ቀስ እንዳበልኩ ኸኣ እመጽእ ኣለኹ ማለት እዩ። ሕጂ ኸኣ እቲኣ መጣጥሒት ስለ ዝገበርኩ፣ ሕጂ ናብቲ ባህለይ ዝያዳ ክሰርሕ ከም ምዃነይ፣ እቲ ዘሎ ባህሊ ከም ዝተዕንብቦ ዘለኹም ኤሪና ኸኣ፣ እቲ ታሪኽናን ባህልናንሲ ምስ ዘለኒ ሕጂ ግዜ ክሰርሓሉ ከም ምዃነይ ቃል ይኣቱ ማለት እዩ። ጽቡቕ እዩ። ኣብ ኣሜሪካ ብኸመይ ትገልጾ ነቲ ኣነባብራ? ስደት ስደት ጥራሕ እዩ ዝበሃል፣ ግን ንዘይፈልጦ፣ ቁልሕ ኢልዎ ንዘይፈልጥ፣ ግን ብሕልሚ ድዩ ብሓሳብ ድዩ ከማዕድዎ ሃንቀው ዝብል እንታይ ምበልካ? ኣነ እንታይ እብል፣ ካብ ጽቡቕ ሕማቕ ኣሎ፣ ካብ ሕማቕ ከኣ ጽቡቕ ኣሎ ክብል እኽእል ማለት እዩ። እቲ ጽቡቕ ገና ቀደም ዝመስለካ ነው፣ ገንዘብ ስለ ዝረኸብካስ ጽቡቕ ይመስለካ። ሕጂ ግን እቶም ደቅኻ ምስ ዓበዩ፣ ጀነሬሽን ክጠፍእ ከሎ፣ እቲ ወለዶታት ክጠፍእ ከሎ ክትሪኦ ከለኻ፣ ሕጂ እዚ ንጠፍእ እባ ኢና ዘለና ትብል ማለት እዩ። ናይ ስደት ከኣ እታ ሓንቲ ክብላ ዝኽእል ናይ ጀነሬሽን፣ ናይቲ ወለዶ ናይ ምቕጻል ዘሎ ዕድልሲ ናይ ብሓቂ ካብኡ ሓምቢስካ ክትወጽእ ማለት ብጣዕሚ እታ ዝኸበደት እሳ እያ ዝብል ማለት እዩ። ገንዘብ ክህልወካ ይኽእል እዩ፣ ዝኾነ ነገር ክህልወካ ይኽእል እዩ። ግን እዚ ወለዶታት እዚ ሲ ስለ ዝጸንሐ እዩ ጸኒሑ ምሽ? ሕጂ ኸኣ ኣብቲ ዘሰክፍ ሕጂ እቶም ቆልዑኻ ምስ ዓበዩ ናበይ እዮም? እንታይ ሒዞምልና ኾን ይመጹ ኾኑ ዝብል ብጣዕሚ ከቢድ እዩ። ሕጂ ኣነ እዚ ንምግናን ዘይኮነሲ፣ እዞም ወሲድናዮም ዘለና ንወስዶም ከለና ህፃውንቲ እዮም ነይሮም። ሕጂ ግን ንመልሶም ንኽእል ዲና ዝብል ከዓ ናይ ሕቶ ሰብል ኣብዚ ከዓ ከቢድ። ክንደይ ዲኻ ወሊድካ? ኣነ ኣርባዕተ ቆልዑ ኣለዉኒ። እቲ ዝዓበየ ወዲ ክንደይ ዓመት ወይ ጓል? ዝዓበየ ወዲ፣ እዚ ናይ መወዳእታ ከዓ ወዲ፣ ክልተ ኣዋልድ ከዓ ማለት እዩ። ሕጂ ከመይ ትሕዞም? ትረዳድኡ ኸ ብቋንቋ? ኣነ ሕጂ እዚኣ ምግናን ከይትመስል እምበር፣ ካባይ ንላዕሊ እታ ምስኦም 24 ሰዓት ዘላ፣ ኣነ በዓልቲ ቤተይ ንፍዕቲ ስለ ዝኾነት፣ ሕጂ ምግናን ዘይኮነ፣ ደሓን ከይዶም ደቀይ ክብል፣ ኣትሊስት ተማሂሮም ኣለዉ። ክመጹ ኸኣ ከምቲ ኩሉ ተስፋ እገብር ማለት እዩ። ተሪኦም ዲኻ ተምጽኦም? እወ፣ መጺኦም፣ 2010 ኣምጺኦም ነይረ ኣርባዕቲኦም ማለት እዩ። ኣብቲ ዘለኻዮ ኮንካ ኸ ብዛዕባ ዓዶም፣ ብዛዕባ ታሪኾም እንታይ ኣለካ መባእታ? እንታይ ኢልካ ተምህሮም? እወ፣ ሕጂ እቲ ቀንዲ ከረድእዎም ዝኽእሉ ነቶም መንእሰያት፣ መንእሰያት ደሓን ዝኾኑ ሰባት እዮም፣ መንእሰያት እዮም ከረድእዎም ዝኽእሉ። ሕጂ ደቀይ ኣብዚ ናይ መንእሰያት ግደፍ ስለ ዝነበሩ፣ ኣትሊስት መሰረት ሒጆም እዮም ይብል ማለት እዩ። ሕጂ እውን ስጋዕ ሕጂ ፖርምስ ዝበሃል ነገር የለን ማለት እዩ። እቲ በኹሪ ወደይ ሕጂ ሓንቲ ኤርትራዊት ሓብቱ ረኺቡ ኣሎ፣ ክምርዖ ኢለ ዘመን ማለት እዩ። መርሓባ፣ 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 መርሓባ። እስኪ ናብ ደርፊ ንኺድ። ሓቂ ሓይሽ፣ ኣብቲ ከምቲ ኣቐዲመ ዝገለጽክዎ ብዙሕ ደርፍታት እዩ ነይሩ፣ ውዕውዕ እውን ነይሩ። ካብቲ ሕጂ ሽዕኡ ዝደረፍካዮ ወይ ንሎሚ ከተስምዓና ዘቐረብካዮ፣ እስኪ ደስ ዝበለካ ምረጽ እስኪ። እንታይ ምደረፍካ? ኣወልዔ ባንዴራና። እዚኣ እታ ናይ ፈለማ እውን ምስ ናጽነት። መርሓባ ኣውሊዐይ ባንዴራ፣ የቐንየልና ልኡል።